ምናልባሽ ናይ ሓው ኪሮስ እስራኤል ምእታው ኩልና ሰሚዕና፣ ንኪሮስ ኩልና ነተባብዖ፣ ሞተር ቃልሲ ንብሎ። ገለ ሸር ሰባት ከኣኒ ኖ ኣይፈለጥኩሞን ኣለኹም ኪሮስ። ኪሮስ ገንዘብ ምስ ወደአ እዩ መጺኡ። 8 ወርሒ 9 ወርሒ ኣበይ ተሓቢኡ ነይሩ? ተቓላሳይ እንተኾይኑ ትሕዝ ግድፍ ደሎ እዩ ዝብል ዘረባታት ምስ መጸ ምስ ህዝቡ ክራኸብ እንታይ መጥፍኢኡ? ሕጂ ኸ ከምቲ ዝነበሮ ንክቕጽሎ ጻውዒት ጌርናሉ። ነቲ ጻውዒት ግን ቅቡል ኣይገበሮን። በቶም ዘምጽዎ ድዩ ብረብሓ ዓይኒ ገንዘብ ድዮም ዝሪእዎ ዘሎ? እዚ ህዝቢ ግን ክራኸቦ ደልዩ። እዚ ህዝቢ ተሻቒሉ ነይሩ ኪሮስ ምጥፍኡ። ሕጂ ኸ ገንዘብ ውሒጡ ምስ ከደ ክትርእይዎ ኢኹም ክጠፍእ እዩ ዝበሃል ዘሎ ኖ። ምክንያቱ ኦል ኦፍ ሳደን ህልም ዝበለ ሰብ እዩ። ምትብባዕ ተኾይኑ ተባቢዕናዮ። ከምኡ እውን ተቐባልነት ዝረኸበ ደራፋይ ክሳብ ሕጂ የለን። ኣብ ዝሓለፈ 8 ወርሒ ግን ምክንያቱ ብዘይተፈልጠ ጠፊኡ ነይሩ እሞ ንዕኡታት ምስ ህዝብኻ ክትራኸብ እምበር ንሕና ኪሮስ መፂኡ እዚ ግዜና ከነቀፅል ተዘይኮይኑ ዋላ ሓንቲ እንረኽበሉ ንኸስበሉ ነገር የለን። እቲ ቃልሲ ክኸስብ፣ እቲ መንእሰይ ዝያዳ ሞራል ክገብር፣ ይህን ምሂን ክበሃል ክመያየጥ ኢና እታ ጠለብ ጌርና ነርና። እታ ምፅዋዕና ፃውዒትና እውን ጌጋ እያ መስለኒ። ሓደ ሰብ እውን ብመሰረቱ ይሕግዝ ደኣ እምበር ሓደ ሰብ ዝቕይሮ ነገራት እውን የለን። ብመሰረቱ እቲ ቃልሲ እቲ መንእሰይ በዓሉ ደረጃ ንቕሓቱ ሓፍ ምስ ዘብል ጥራይ። ሓደ ውልቀ ሰብ ዝገብሮ ዝፍጽሞ ተኣምር የለን። ኣይኮነን ን2 ወርሒ ጎይኻ 8 ወርሒ ትድቅስ ዘይኮነ፣ ኮንቲኒየስሊ ዋላ እውን ሓደ ተኾይኑ ሓንቲ ክገብር ኣይክእልን እዩ። ኩልና ግን ምስ እንሕግዞ፣ ኩሎም ደረፍቲ ምስ ዝሕግዝዎ እዩ። ስለዚ ብዝኾነ ጸገም የለን። እቲ ጻውዒት ናይ ህዝቢ ውዱቕ ጌርካ ኣለኻ። ኣነ ብህዝቢ ዝመጸኒ እዩ። ኣምጻልና፣ ኣምጻልና ስለ ዝበሉኒ፣ እስከ ሰብ ሰዲድናልካ፣ ነዚ ህዝቢ ሲ እስኪ ተራኸብ። ይህን ምሂን ተባሃል። ናይ 5 ደቂቕ፣ ናይ 10 ደቂቕ ክንዲ ኣይኮነን። ሓደ ደራፋይ ሲ ክንደይ ሚኒስተራትን ፕሬዚደንታትን እውን መጺኦም ምስ ህዝቦም ይራኸቡ እዮም። ስለዚ ብዝኾነ እታ ስጉምቲ ናትካ ኣነ ቅንዕቲ ይብላኒ፣ ግን ምስ ህዝብኻ ምርኻብ ጽቡቕ እዩ። ብደስታ ክትቅበሎ እዩ ነይሩ እኳ። ምክንያቱ ይህን ምሂን ትብል፣ ከምዚ ኮይነ፣ ከምዚ ኮይነ፣ ኣጆኻትኩም ኣለኹ ቃልሲ ምባል፣ ነቲ መንእሰይ ነቲ ጥርጣረታት ዝነበሮ፣ ነቲ ስግኣት ዝነበሮ ምትብባዕ እዩ ዝያዳ ነይሩ ኢለ ስለ ዝሓሰብኩ እየ። ምናልባት እታ ጻውዒት ድሕሪ ሕጂ ካባና ኣይትረኽባን ኢኻ፣ ጸገም የለን። መጺኻ መጺኻ እውን ትገብረልና የለን። ጥራይ ንስኻ ስራሕካ ቀጽል። ንሓና ንስኻ ጽቡቕ ስራሕ ተሰሪሕካ፣ ኣብራር እውን ኣሎ፣ ገዲም ተጋዳላይ፣ ናይ ብሓቂ ደርፍታቱ ዘይድርበ፣ ሓድነት ቀደም ኢሉ፣ ህድሞና ቀደም ኢሉ፣ ኣዝዩ ሓያል፣ ዘይድርበ ተልእኾ መልእኽቲ ዘለዎ ንህዝቡ፣ ፍቕሪ ህዝቡን ሃገሩን ኣብ ደሙ ዝኣተዎ፣ ዘይቃየር፣ ዘይለዋወጥ ኣብራር ዑስማን እውን ኣሎ። እቲ ሓጂ ንጽበያ ዘለና፣ ምናልባሽ ዝበዝሐ ተቓላሳይ ኣብ እስራኤል ዘሎ፣ ብዙሕ መዓት ሃረምረም ዝብሉ ናይ ጅቦ እዮም ተፈጢሮም ዘለዉ። ጅቦኦም ጥራይ ክመልኡ ዝደልዩ ቅድሚ ቃልሲ ግን ክቃለሱ ዝኽእሉ ተባዓት እውን ኣብ እስራኤል መሊኦም እዮም። ብንጽህና ክገብሩ ዝኽእሉ፣ ክጎዩ ዝደልዩ ኣለዉ። ስለዚ ንዓኣቶም ናይ ሓድነት ጻውዒት ክገብሩሎም እንተኽኢሎም፣ እታ ትምኒትና ንሳ እያ፣ እታ ንጽበያ ንሳ እያ። ኣብዚኣ መጺኻ ምስ ህዝብኻ ምርኻብ፣ ካብ ሙሉእ ዓለም ስለ ዝሳተፉ ኣብቲ ላይፍ፣ እማ ጸብጻብ ዋላ ተዘሪእኩም ኣነ ኣብዚ ንኪሮስ ባ ን5 ደቂቃ ኣምጻልና፣ ን10 ደቂቃ ኣምጻልና ስለ ዝበዝሓኒ ኣነ እታ ጠለብ ጠሊበያ ነይረ። ብዝኾነ ግን ምስ ናይ ገንዘብ ረብሓ ሪኦማ ክኾኑ ይኽእሉ፣ ምስ ካልእ ካልእ ጥርጣረታት ሪኦማ ክኽእሉ ኣይተቐበልዋን መስለኒ። ካብ ህዝብኻ ተሓቢእኻ እውን ትገብሮ ነገር የለን። ማለት ሲ ጽቡቕ እዩ በሃላይ ኣነ። ዝያዳ መርጎዶ ነቲ ዝናኻ ነቲ ተቐባልነትካ እምበር ሕማቕ ኣይነብሮን ነዚ ህዝቢ ዘለኹ። ስለዚ